ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም። ኣነ ልሙድ ሓውኩም ኣብርሃም ውላድ ዲያስፖራ ፈልጡንኹም። ሎማዓንቲ መፅየ ከም ኩሉ ግዜ ክዛረበኩም ብዛዕባ ጉዳይ ሃገርና። ግን ሎማዓንቲ ኣሎ ሓደ ኣገዳሲ ስፔሻል ኣርእስቲ። ተሂልኩም ኣማን ነታ ቪድዮ ሸር ግበርዋ ንኩሉ ሰብ ክበፅሖ። ስንታይ ሓደ ናይ ብሓቂ ኣገዳሲ ኣርእስቲ እዩ። ኣነ ከዓ ከም ጸሊም ሰብ ኣብዚ ዓለም ዘሎ ናይ ግድን እዚ ኣብ ኣሜሪካ ቀተሎሞ ሓውና ጆርጅ ፍሎይድ ዝበሃል ሓውና ንዓይ ከም ጸሊም ሰብ ኣብዚ ዓለም ብጣዕሚ ተንኪፉኒ። ሕጂ ኣነ ናተይ መልእኽቲ ክገልጽ ደልየ ኣለኹ ብዛዕባ እዚ ኣካይደ ነገራት ኣብ ኣሜሪካ ማለት። ሕጂ ኣለዉ ብዙሓት ንሕዋትና ኣብ ኣሜሪካ፣ ስለዚ ሸር ግበርዎ ንዖም ክበጽሖም። ስንታይ እዚ መልእኽቲ ንኩሉ ኤርትራዊ ዘድልዮ መልእኽቲ እዩ ብናተይ ርእይቶ። እንታይ እቲ ነገር? ከምቲ ንሕና ሰማዕናዮ ሕጂ እዚ መዓልትታት ሃማን ሎማዓንቲ ብዙሕ እዩ ኣብቲ ኣሜሪካ እቲ ህዝቢ ተላዒሉ ዘሎ፣ ብፍላይ ኣብቲ ከተማ ሚኒያፖሊስ። ሕጂ እዞም ኣብ ሚኒያፖሊስ ዘለኹም ባዕልኹም ብዓይንኹም ሪእዎ ኣለኹም። ነዚ ሓውና ኣብ ኣሜሪካ ሓደ ጻዕዳ ፖሊስ ኦፊሰር ቀቲልዎ። በቃ ቀቲልዎ ብእግሩ ገይሩ ኣብቲ ናቱ ክሳቱ ረጊጽዎ እስካብ ትንፋስ ጠፍኦ። ሽዑ ሞይቱ እቲ ሓውና፣ እቲ ጸሊም ሓውና ማለት። ሕጂ ኣነ እንታይ ይብለኩም ደልየ፣ ንሕና ከም ኤርትራውያን መጠን ጸላማት ኢና፣ ኣፍሪካዊ ኢና፣ ኣብ ስደት ነብር ኣለና። ሕጂ እዚ ሓውና ዝሞተ ኸኣ ጸሊም እዩ። እንድዒ ምናልባት ኣብ ኣሜሪካ እዩ ተወሊዱ። ኣብኡ ኣለዉ ብዙሓት እዚኦም ኣፍሮ ኣሜሪካና ካብ ቀደም ነዊሕ ኣብኡ ዝግበሩ ማለት። ሕጂ ሓደ ካብኦም እዩ ኣነ ጥርጥር። ሕጂ እሱ ኣብኡ ከምቲ ኣነ ኣንበብክዎ እቲ ናቱ ታሪክ ኣነ ቁሩብ መርሚረ መፅእ ኣለኹ ናባኹም ስኢሎም ክመፅእ ዛረብ ዘለኹ። እንታይ ኣነ ኣንቢበ፣ እንታይ ንዓይ ተረዲኡኒ ብዛዕባ እዚ ሰብኣይ። እዚ ሰብኣይ ብጣዕሚ ንኣምላኽ ኣምን ነይሩ። ተረዲኡኩም? ብጣዕሚ ንኣምላኽ ኣምን ነይሩ። ኣብቲ ናቱ ሃማን፣ እቲ ሕብረተሰብ ኣብቲ ናቱ ከተማ ሃማን ፍሉጥ ነይሩ ነዚ ናቱ ኣካይዳ። ንኣምላኽ ይፈቱ፣ ብዛዕባ ኣምላኽ ብዙሕ ይዛረብ ነይሩ። ሕጂ እቲ መንግስቲ ሃማን እቲ ናቱ ከተማ፣ እቲ መንግስቲ ናይቲ ከተማ ንዑ ፈልጦ ነይሩ። እሱ ሓደ ቪድዮ ሃማን ዘርጊሑ እዩ ነይሩ። ኣብቲ ቪድዮ እንታይ ኢልዎም ነቶም መንእሰይ፣ ግደፉ ነንሒትኩም ብጥይት ሃርሙ፣ ግደፍዎ እዚ ቫይለንስ፣ ደው ኣብልዎ ነንሒትኩም ብጥይት ምህራም፣ ደው ኣብልዎ ነንሒትካ ምጽራፍ ምህራም ጀነራል። ከምኡ ኢሉ ቪድዮ ዝርግሕ ነይሩ እቲ ሰብኣይ። እቲ ቪድዮ ሃማን ኣነ ክሰደልኩም ክኢለ ሸር ክገብሮ እየ ዳሕራይ። ብጣዕሚ ተገሪመ፣ ኣነ ንዓይ ብጣዕሚ ተንኪፉኒ። ሕጂ ሓደ ናይ ኣምላኽ ሰብ ነይሩ፣ ኣብቲ ናቱ ስራሕ ብጣዕሚ ፍቱው ነይሩ። ኣበይ ይሰርሕ ነይሩ? ኣብ ሓደ ሬስቶራንት። ኣብቲ ሬስቶራንት ሓላዋይ ነይሩ እዚ ሰብኣይ። ረዲኩም? ኣብቲ ሬስቶራንት ሴኩሪቲ ይሰርሕ ነይሩ። ማለት ብዙሕ ዓመታት እዩ ኣብኡ ዝሰርሕ ነይሩ። ከምኡ ኢሉ ኣብዛ ከተማ ሚኒያፖሊስ እቲ ናቱ ቦስ እዩ ገሊጽዎ። ሕጂ እንታይ ኢሎም? እሱ ኣብቲ ስራሕ ኣማን ሰባት ተሰሂሮም፣ መስተ ተሰትዮም፣ እንታይ ገብር ነይሩ? ክንዲ ሰዊጉ ንዑ ናብ ጽርግያ ድርብዮም፣ ወሲዱ ብማኪና ናብ ገዝኦም ክወስዶም ነይሩ። ተረዲእኩም? እሱ ንባዕሉ ሴኩሪቲ እናሰርሐ፣ ሓደ ተሰሂሩ፣ ክንዲ ደርቢዎ ናብ ጽርግያ ናብ ውሽጢ ክኣቱ፣ ናብቲ ውዑይ ገዛ፣ እንታይ ገብር ነይሩ? ንዑ ወሲዱ ብማኪና ናቱ ገይሩ ናብ ገዛ ክወስዶ ነይሩ። ሰምታይ ርእይዎ፣ በቃ እዚ ሰሂሩ ኣሎ፣ ኣነ ከምዚ ኢለ ክድርብዮ ኣይክእልን እየ፣ ክሕግዞ ኣለኒ ኢሉ ብማኪና ናብ ገዝኦም ወስዶም ነይሩ። እዚ ኣነ እውን ኢለ፣ እዞም ኣነ እውን ነዚ ሓሳብ ወይ ነዚ ዛረባ ኣምፅኦ ዘለኹ እቲ ናቱ ቦስ እዩ ገሊፅዎ ከምኡ ኢሉ ኣንቢበ ኣነ ንባዕለይ ኣብቲ ኦንላይን ጋዜጣ ማለት። ሕጂ ሓደ ሰብ ንኣምላኽ ዝኣምን፣ ንኣምላኽ ዝፈቱ፣ ያ፣ ካብቲ ናቱ ናይ ቀደም ሕማቕ ቦታ ገዲፍዎ እዩ ናብዚ ሓድሽ ከተማ መፅዩ። ካብኡ ንላዕሊ ናይ ቀደም ዕሩኽቱ እዮም ገሊፆሞ። እሱ ኣብ ሓደ ካልእ ከተማ ነብር ነይሩ። ኣብቲ ናይ ቀደም ከተማ ናቱ ብዙሕ ሽግራት ነይርዎ እዚ ሰብኣይ። ናይ ቀደም ናቱ ጸገማት ነይርዎ። በቃ ሕማቕ ላይፍ ነይርዎ ቀደም። ሕጂ እሱ ነዚ ሕማቕ ላይፍ ቀቢጹ እንታይ ኢሉ? ኣነ ሓድሽ ክጅምር ደልየ ኣለኹ፣ ሓድሽ ላይፍ ክጅምር ደልየ ኣለኹ፣ ሓድሽ ህይወት ክመርሕ ደልየ ኣለኹ ኢሉ ነታ ናቱ ከተማ ገዲፍዋ ናብ ሓድሽ ከተማ ከይዱ፣ ናብዛ ሚኒያፖሊስ። ኣብኣ ሽዑ ስራሕ ጀሚሩ። ኣብዛ በልኩኹም ሬስቶራንት ሓላዋይ ሴኩሪቲ ስራሕ ጀሚሩ። ብጣዕሚ ፍቱው ነይሩ። እቶም ናቱ ሰራሕተኛ ኩሎም ምስኡ ሰርሕ ዝነበሩ ዕሩኽቱ ኩሎም ፈትዎ ነይሮም። እቲ ናቱ ሼፍ ከዓ ፈትዎ ነይሩ። ሓደ ኮሬክት ሰብ ነይሩ፣ ጽሩይ ጽፉፍ ሰብ። ብልዕሊኡ ሃ ተመሪዑ ምስ ሓንቲ ሰበይቲ ክልተ ቆልዑት ወሊዱ። ክልተ ቆልዑት ወሊዱ። በቃ ክልተ ቆልዑት ወሊዱ፣ ስራሕ ሒዙ፣ ሓድሽ ላይፍ ጀሚሩ፣ ናብ ኣምላኽ ተመሊሱ፣ ኣብ ቅኑዕ መገዲ ነይሩ እዚ ጸሊም ሓውና። ስምታይ ሓውና? ሓውና ብናተይ ርእይቶ ጥራሕ ስለ ጸሊም ዘይኮነ ሓወይ፣ ስለ ሰብ ዝኾነ፣ ኩሉ ሰብ ኣብዚ ዓለም ሓወይ እዩ። ተረዲእኩም? ንሕና ኩላትና ውላድ ናይ ኣዳምን ኤቫንን ኢና። ስለዚ ሓወይ እዩ። ብልዕሊኡ ሃ ጸሊም ቆርቦት ኣለዎ። ኣነ ሃ ጸሊም ቆርቦት ኣለኒ። እቲ ናቱ መበቆሎ ኣፍሪካ እዩ። ናተይ መበቆሎ ኣፍሪካ እዩ። ቀንዲ ሓወይ ማለት። ሕጂ ኣነ እንታይ ይብለኩም ደልየ ነቶም ኤርትራውያን ሕብረተሰብ ኣብዚ ዓለም ዘለኹም ኩላትኩም፣ እንታይ ኢና ንሕና ክመሃር ክእል ካብዚ ኩነታት ኣብ ኣሜሪካ? ከም ትሪኦ ዘለና እቶም ጸዓዱ እስካብ ሎማዓንቲ እዮም ነቶም ጸለማት ረግጽዎም ዘለዉ። እዚ ሕጂ ሆነን ጀሚሩ፣ እዚ ካብ ቀደም ነይሩ። እቲ ጻዕዳ ሕብረተሰብ ኩሉ ግዜ ፍትን ንካልኦት ሕብረተሰብ ክገዝእ ወይ ከይዱ እቲ ናቶም መሬቶም ክወስደሎም፣ ብኦም ክረብሕ፣ ካብኦም ክበልሕ፣ ከምኡ እዩ እሱ ንባዕሉ ሓስብ። እቲ ጻዕዳ ማለት ግን ሓቂ እዩ ወይ ጌጋ እዩ እሱ ክፈልጦ ኣይክእልን እዩ። ኣምላኽ እዩ ጥራሕ ክፈልጦ ብናተይ ርእይቶ። ኣነ ማለተይ ንካልኦት ከይድካ ረግጾም ተኮይንካ ወይ ከሽክዖም ተኮይንካ፣ ካብኦም ገንዘብ ሰርቕ ተኮይንካ ወይ እቲ ናቶም ንብረት ወስደሎም ተኮይንካ፣ እቲ ናቶም ዓዶም ገዝኣሎም ተኮይንካ፣ ብናተይ ርእይቶ ብርቱዕ ኣይኮንካን ወይ በሊሕ ኣይኮንካን። እዚ ረሳሕ መገዲ እዩ። ቅድሚ ኣምላኽ ኸኣ ብጣዕሚ ዝድርበ መገዲ እዩ። ኣምላኽ ዘይድግፍ ናይ ሸይጣናዊ መገዲ እዩ እዚ። ስለዚ እቶም ጸዓዱ ግን ብዘይ ሕፍረት እዮም ነዚ መገዲ መርጽዎ። ከምኡ እዩ ኣብቲ ኩነታት ናይ ጸሊምን ጻዕዳን። እዚኦም ጸለምቲ ኣብ ኣሜሪካ ዘለዉ ከምዚ ጆርጅ ፍሎይድ ዝሞተ ሓውና ቀደም ኣብ ኣፍሪካ እዮም ነብር ነይሮም እዞም ሰባት። ማለት እሶም ኣብ ኣፍሪካ እዮም ተወሊዶም፣ ከማና ኣብ ኣፍሪካ ነብር ነይሮም። እሶም ግን ኣብቲ ቀደም ግዜ ቅድሚ 500 ዓመት የብለኩም ዘለኹ ንባዕሎም ሆኑ ናብ ኣሜሪካ ወፂኦም። ከምቲ ንሕና ሕጂ ናብ ስደት ዝኸድና እሶም ኣብቲ ዓዶም እናነበሩ እዚኦም ጸዓዱ ሎማዓንቲ ረግፅዎም ዘለዉ ከም ዝረኣናዮ ሕጂ ንዑ ረገፀ እዚ ሰብኣይ እሶም ንባዕሎም ከይዶም ካብቲ ዓዶም ወሲዶም ንዖም ናብ ኣሜሪካ ወሲዶሞም። ንምንታይ? ንዖም ባርያ ክገብርዎም ወሲዶሞም። ተረዲኡኩም? ኣንብቦ እቲ ታሪክ። ሕጂ 400 ዓመት እዮም ገዚኦሞም። ካብ ኣፍሪካ ኣውፂኦም ወሲዶሞም። ብመርከብ ገይሮም ክሓስብሉ ኣለኩም ባዕልኩም። ከይዶም ናብቲ ዓዶም ኣብቲ ኣፍሪካ እቲ ናቶም መሬቶም መርሚሮሞ፣ ወርቂ ርሂቦም፣ ዳይመንድስ ርሂቦም፣ ፔትሮል ርሂቦም፣ ብዙሕ ነገራት እዮም ርሂቦም። እንታይ ኢሎም? ነዚ መሬት ክገዝኦ ኢና፣ በቃ ኣብዚ ውሽጡ ዘሎ ሪሶርስስ ኩሉ ንሕና ወሲድና ክሸጦ ኢና፣ ኣብዚ ዓለም ክሃፍትም ኢና። እቲ ጸሊም ኣብኡ ነብር ዝነበረ ምስቲ ኔቸር ይነብር ነይሩ። በቃ ሓደ ንኣምላኽ ዝፈቱ ኣብቲ ግዜ ምናልባት ኣምላኽ ኣምን ኣይነበሩን እምነት ኣይነበሮምን፣ ግን ምስ ኔቸር ተተኣሲሩ ሕውነት ነይርዎም። ምስ ኔቸር፣ ነቲ ኩሉ ኔቸር ሬስፔክት ገይሮም ኣብኡ ነብር ነይሮም ኣብቲ ኣፍሪካ፣ እቲ ሕብረተሰብ ኣብኡ ዝነበረ። ሽዑ እዚ ጻዕዳ መጺኡ፣ እዚ ባዕዳውያን ናብኡ መጺኡ እንታይ ገይሩ? ገዚእዎም። ምስኦም ባእሲ ጀሚሩ። ሕጂ እዚ ጸሊም ሕብረተሰብ ፈራሕ ኣይኮነን። ተረዲኩም? ንሕና ጸለማት፣ ንሕና ማን ምስኦም ኢና ቁጽር። ንሕና ፈራሓት ኣይኮንናን። ንሕና ብርቱዓት ኢና። ካብኦም ማማን ብርትዕ፣ ካብቶም ጸዓዱ ንሕና ኢና ብርትዕ። ብታይ ሽሙ ተሪእናዮ፣ ብነብስና፣ ብኩሉ፣ ብስፖርት ንሕና ካብኦም ንበልጽ። እሶም ንባዕሎም ፈልጥዎ እዮም። ግን ንሕና ካብ ተፈጠሮ ንኣምላኽ ኢና ፈቱ። በቃ ንሕና ጸለማት ክበኣስ ኣይደልና። ሰብ መጺኡ ክገዝኣና ተደልዩ፣ ክንዲ ንሕና ንዑ ዳይሬክት ጸርፎ ወይ ዳይሬክት ምስኡ ገጥም፣ እንታይ ኢና መጀመርታ እሱ ኢና ውሕጦ። ውሕጦ፣ ውሕጦ፣ ውሕጦ። ሽዑ እሶም ንዓና ረግጹና፣ ረግጹና፣ እሶም ደው የብልን እዮም። እሶም የብልን እዮም። ዋዕ፣ እዚኦም ሕጂ ፈሪሖም ኣለዉ። ምናልባት ኣምላኽ ቀጽዓና እዩ ወይ ከምዚ ገለ ጸገም ክመጻና እዩ ሓደ መዓልቲ፣ ወይ ንዓና ሓደ መዓልቲ ተላዒሎም ክሃርሙና እዮም። ከምኡ ኢሎም ኣይሓስብን እዮም እቶም ጸዓዱ። እሶም ስኢሎም እዮም ረግጽዎ ነቲ ሰብ። ረግጽዎ፣ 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 እቲ ዘድልዮም ሃወስትዎ። ከምኡ ሃገሮም ቀደም ኣብቲ ኩነታት ናይ ኣፍሪካ ከይዶም ኣብቲ ጸሊም ሕብረተሰብ ከይዶም ጽዕዲ ጀሚሮም፣ ክረግጽዎም ጀሚሮም፣ ክሃርምዎም፣ ክቀትልዎም። ከምኡ እናገበሩ እንታይ ሓሲቦም እቶም ጸዓዱ? ነቲ መሬት ኩሉ መርሚሮሞ፣ ነቲ ውሽጡ ዘሎ ንብረት ወሲዶም፣ ነቲ ዘድልዮም ሪሶርስስ ወሲዶም፣ እንታይ ኢሎም? ነዞም ጸለማት ሃማን ክወስዶም ኢና። በቃ ንዖም ሃማን ሒዝናዮም ንሂድ። ንምንታይ? ባርያ ክገብሮም ኢና። ተረዲእኩም? ባርያ ክገብሮም ዳሕራይ ነቶም ጸለማት ወሲዶሞም ብሓይሊ ገይሮም ብጎነጽ ማለት ኣብቲ መርከብ እትዮም በቲ መርከብ ገይሮም ናብ ኣሜሪካ ወሲዶሞም። ከምኡ ኢሉ እቲ ጆርጅ ፍሎይድ ናብኡ ይመጽኡ። ካብኦም እዩ ውላድ ካብዞም ተገዝኡ ናይ ቀደም ባርያ እዩ። ሕጂ ኣብኡ ነብር ነይሩ፣ ሰርሕ ነይሩ፣ ቴክስስ ከፍል ነይሩ፣ ናብ ቤተ ክርስቲያን ኣሚኑ ቁኑዕ መገዲ መሪጹ ኣብቲ ሚኒያፖሊስ ነብር ነይሩ እዚ ሰብኣይ። ተረዲእኩም? ሕጂ እንታይ እቲ ጸገም? ሰምታይ እዮም ንዑ ቀቲሎሞ? ሰምታይ እዮም ቀቲሎሞ? ኣነ ነታ ነብሰይ ሓቲተያ፣ ነታ ነብሰይ መርሚረያ። በቃ እንታይ እቲ ጸገም? ሰምታይ እዮም ቀቲሎሞ ነዚ ሰብኣይ? ሽዑ ምስ ረኣኽዎ እሱ ኣንጻር ቫይለንስ ዝዛረብ ነይሩ። ኣንጻር ከምዚ ብሽጉጥ ጌርካ ንሰብ ከፍርሕ ወይ እዚኦም ድራግስ ሸጡ ዝነበሩ መንእሰይ ኣንጻር ንዖም ተዛሪቡ ኣሎ። ቪድዮ ዘርጊሕዎ ነይሩ እዚ ሰብኣይ። ናብ ኣምላኽ ተመሊሱ በቃ ብዙሕ ብኣምላኽ ይዛረብ ነይሩ ኣብኡ ኣብቲ ቦታ። ሕጂ እዚኦም ጸዓዱ፣ እዚ መንግስቲ ናይ ጸዓዱ እንታይ ይደሊ? እዚ መንግስቲ ናይ ጸዓዱ እሱ ኣይደልን እዩ ኣብ ሓደ ሕብረተሰብ ኩሉ ሳዕ ሰላም ዘሎ። ኣነ እቶም ጸዓዱ ኣይጸልኦምን እየ፣ ግን ክነግረኩም እቲ ናቶም ሲስተም፣ እዚ ካፒታሊዝም እንታይ እዩ ዘድልዮ? ኩሉ ሳዕ ጸገማት ክህሉ ኣለዎ ኣብ ሓደ ቦታ። ጸገማት ኣሎ ተኾይኑ እዚ ካፒታሊዝም ሽዑ ክብርትዕ እዩ። እቲ ፖሊስ ኣብኡ ዘሎ ስራሕ ኣለዎ፣ እቲ መንግስቲ ክብርትዕ ክእል እዩ። ጸገማት የለን ተኾይኑ፣ ኩሉ ሰላም ተኾይኑ መንግስቲ ንዓና የድልየናን እዩ። ርዳእኩም ኣሎ? መንግስቲ ኩሉ ሳዕ ንዓኻ ጥራሕ የድልየካ፣ ብሓደ ሕብረተሰብ ወይ ፖሊስ ንዓኻ ጥራሕ የድልየካ ሽግር ኣሎ ተኾይኑ፣ እቲ ሰብ ተፈሪሑ። ሕጂ ከምዚ ዓይነት ሰባት ተመጺኦም፣ ከምዚ ጆርጅ ነቲ መንእሰይ ተኢሎሞ፣ ደው በል፣ ግደፍ፣ ባእሲ የድልየካኒ፣ ብሽጉጥ ጌርካ ንሰብ ምህራም ጌጋ እዩ፣ ንዓ ናብቲ ናይ ኣምላኽ መገዲ ተመለስ፣ መጽሓፍ ቅዱስ ኣንብብ፣ ከምኡ ኢሉ ነቲ ሰብ ተንቂሖሞ፣ ከም ጆርጅ ዓይነት ምሁራት ንፉዓት ሰባት ነቲ ሽግር ዘረኦሞ፣ እንታይ እቲ መንግስቲ ገብር? ነዞም ክኣልዮም ይፍትን። ተረዲእኩም? ንሕና ይፈልጥና ክንደይ ግዜ እቲ መንግስቲ ምስ ጆርጅ ተዛሪቡ። ምናልባት እቲ ጆርጅ ምስቲ መንግስቲ ጸገም ነይሩ ኣብቲ ናቱ ስራሕ፣ ምናልባት መጺኦም ንዒሎሞ፣ ግደፍ እዚ ናይ ኣምላኽ ኣካይዳ፣ ግደፍ ነቲ ሰብ ከብሎ፣ ግደፍ ብሽጉጥ ምህራም። እቲ መንግስቲ ከምኡ ብዙሕ ይምርምርዎም ነዞም ሰባት፣ ብፍላይ ብዙሕ ሰዓብቲ ተርሂቦም። ሕጂ ብሓጺር ናብ ኒፕሲ ሃስል ከደልኩም፣ ኒፕሲ ሃስል ዝሰማዕናዮ ኣብቲ ፈለማ ናቱ ሙዚቃ፣ ሓውና እዩ፣ ፍርቂ ኤርትራዊ ንባዕሉ ኣብኡ ይነብር ነይሩ፣ ፍርቂ ኤርትራዊ። እሱ ከምኡ ዓይነት ሰብ ነይሩ። እሱ ሃማ ነቶም መንእሰይ ኣብቲ ናቱ ሕብረተሰብ፣ ኣብታ ናቱ ከተማ ሎስ ኤንጀለስ፣ እቲ እሱ ዝመጻላ ቦታ፣ እታ ከባቢ ናይታ ሎስ ኤንጀለስ ሳውት ሴንትራል እያ ሽማ። እዚ ከባቢ ብጣዕሚ ሓደገኛ ከባቢ፣ ኣብኡ ብዙሕ ብሽጉጥ ይምሃረሙ። ተረዲእኩም? ኣብኡ ብዙሕ ጋንግ ቫይለንስ ኣሎ። ሕጂ እዚ ኒፕሲ ሃስል ፍርቂ ኤርትራዊ እዩ። እንታይ ይብል ነይሩ ኩሉ ግዜ? እዚ ጋንግ ቫይለንስ ደው ከብሎ ኣለና። ጌጋ እዩ። ስራሕ ክፍጠር ኣለዎ፣ ትምህርቲ ክፍጠር ኣለዎ። ብዙሕ ናይ ኢኮኖሚክስ፣ ናይ ቢዝነስ ኦፕሽንስ ፈጥር ነይሩ ኣብኡ። ዱካናት ከፍት ነይሩ። ኣብቲ ዱካን ኤክስፕሊሲት ጥራሕ ነቶም ጸለማት ከስርሖም ነይሩ፣ ብፍላይ እቶም ተኣሲሮም ዝነበሩ። ከምኡ ኢሉ እቲ ኢንፍራስትራክቸር፣ እቲ ሶሻል፣ እቲ ኣብኡ ዘሎ ሕብረተሰብ ክብርትዕ፣ ክነፍዕ፣ እቲ ተስፋ ዝቆረጸ ጸሊም መንእሰይ ናብ ቅኑዕ መገዲ ክወስዶ ፍትን ነይሩ ኒፕሲ ሃስል። ተረዲእኩም? ኣብ መጨረሻ እንታይ ገይሮሞ? ንዑ ቀቲሎሞ። ብዙሓት ኣለዉ ብሉ፣ መንግስቲ ንዑ ቀቲልዎ ንኒፕሲ ሃስል። እዚ ኣነ ከብለኩም ደልየ ዘለኹ ክቡራት ኣሕዋተይ፣ ንዓና ክርድኣና ኣለዎ ከም ጸሊም ሕብረተሰብ። ንሕና ኣብዚ ዓዲ ናይ ጸዓዱ ነብር ተኾይንና፣ እዚ ኣፍሪቃ ኣይኮነን። ኣብዚ እሶም ናቶም መገዲ መሪጾም ኣለዉ፣ ናቶም ሲስተም ኣለዎም፣ ናቶም ቪዥን ኣለዎም። እዞም ጸዓዱ ናቶም ቪዥን ከምኡ እዩ። በቃ ንስኻ ኣነ ጠዓመኒ ኢልካ ክነብር ኣለካ፣ ንካልኦት ሕሊፍካ ክህብ ኣለካ፣ ንካልእ ሰብ ክሕግዝ የብልካን። እቲ ኣብ ታሕቲ ወዲኡ ዘሎ ረጊጽካዮ ክሄድ ኣለካ። ከምኡ እቲ ጻዕዳ ደሊ፣ ከምኡ እቲ መግዛእቲ ደሊ። ርዳእኩም ኣሎ? እዚ ናይ ጸዓዱ ናቶም ትምህርቲ እዩ። እዚ ጸዓዱ ናቶም ሓሳብ እዩ። ናትና ኾነ። ንሕና ጸለማት ከምኡ ተፈጠርናን። ንሕና ጸለማት ከምኡ ይደልና። ሓደ ጸሊም ተርእዩ ሓደ ሰብ ኣብ ጽርግያ ተደርብዩ ኣሎ። ዘይግድስ ኣይናይ ቆርቦት ኣለዎ፣ ዘይግድስ ኣይናይ ዓሌት፣ ዘይግድስ ኣይናይ ሃይማኖት። ኣነ ኣብ ጽርግያ ተርእየ ሓደ ሰብ ተደርብዩ ኩሉ ሳዕ ንዓይ ይስምዓኒ። ንዓኹም ኸዓ ኣነ 100% ርግጸኛ እየ ዝስምዓኩም እዩ። ንሕና ከምኡ ኢና ተፈጢርና። በቃ ንሕና ንሰብ ክሕግዝ ኢና ደሊ። ንሕና ጸለማት ሕብረተሰብ ኣብዚ ዓለም ዘለና። ግን እዞም ጸዓዱ ነዚ ዓይነት ኣካይዳ ደልይዎን እዮም። ኣብቲ ናቶም ሲስተም ከምኡ የሰርሕኒ። ሰብ ኩሉ ሳዕ ነቲ ሓደ ረጊጽዎ፣ ነቲ ሓደ ደርቢኻ፣ ነቲ ሓደ ሓሊፍካ ክጓዓዝ ኣለካ። ኣብዚ ሃገራት ናይ ጸዓዱ ክርዳእኩም፣ ንዓኹም ክርዳእኩም። ሕጂ ንስኻ ጽቡቕ ስራሕ ትሰርሕ ተኾይንካ፣ ንበይንኻ ተኾይንካ ግን ኣብቲ ገዛኻ ማለት ምስቲ ናትካ ሕብረተሰብ፣ ኣብቲ ገዛኻ ዘሎ ናትካ ስድራ ጽቡቕ ትሰርሕ ተኾይንካ፣ ናብ ደገ ወላ ሓደ ብዙሕ ኣይፈልጦን እዩ። ሽዑ እቲ መንግስቲ ሃማን ናባኻ ኣይመጽን እዩ። እቲ መንግስቲ ንዓኻ ክገድፈካ እዩ። ግን እስኻ ጅምር ተኾይንካ ኣብ ፓብሊክ ከም ኒፕሲ ሃስል ሕጂ ደራፋይ ነይሩ፣ ዱካን ነይርዎ፣ ፍሉጥ ነይሩ፣ ኣብ ፊልም ሰርሕ ነይሩ፣ ፍሉጥ ሰብ ነይሩ። ኣብ ፓብሊክ ዛረብ ተኾይንካ እቲ ቅኑዕ ነገራት፣ እቲ ጽቡቕ ዛረባ፣ ትምህርቲ፣ ናብ ኣምላኽ ተመለስ፣ ቅኑዕ ነገራት፣ እቲ መንግስቲ ንዓኻ ታርጌት እዩ ክገብረካ። ተረዲእኩም ኣሕዋተይ? ሕጂ እዞም ሰባት ከምኡ ኢሎም ሰርሑ፣ ኣብ ፓብሊክ ኩሉ ሳዕ ብሓደጋ እዮም ዘለዉ። ሕጂ እዚ ጆርጅ ፍሎይድ ከምኡ እዩ ጸገም ናቱ ነይሩ። እሱ ኦፐን ኣብ ፓብሊክ ቪድዮ ዝርግሕ ነይሩ። እቲ መንእሰይ ከንቅሖ ፍትን ነይሩ፣ ናብ ኣምላኽ ክመልሶ ፍትን ነይሩ። ስለዚ እቲ መንግስቲ ንዑ ጠሚትዎ ነይሩ። ንሕና ቁሩብ ክበልሕ ኣለና፣ ክርድኣና ኣለዎ። እቶም ጸዓዱ ስኢሎም ሆኑ ንሓደ ጸሊም ቆትልዎ። እሶም ፈልጥ እዮም ንኣይናይ ጸሊም እዮም ቆትልዎ፣ እሶም ክፈልጥ እዮም። ፈሊጦም እዮም፣ ብመደብ እዮም እሶም ዝገብርዎ። ተረዲእኩም? ሕጂ ኣነ ከመይ ነቲ ነገር ሪኦ? ኣነ ኣብርሃም ከምዚ እየ ነዛ ዓለም ሪኣ። ሓደ ሰብ ከምዚ ተሞይቱ ሰለስተ ምርጫ ኣለዋ ንዓይ። ወይ እዚ ሰብ ሓደ መጻዕቲ እዩ፣ መጻዕቲ እዩ ንዓይ ወይ ካልእ ሰብ መጻዕቲ እዩ። ካልኣይ እንታይ እያ? ሓደ ህያብ እዩ። እዚ ሰብ ዝሞተ ህያብ እዩ። ተሳልሳይ እንታይ እያ? ሓደ ትምህርቲ እዩ። ኩሉ ሰብ ኣብቲ ናትካ ህይወት ኣትወካ ሓንቲ ካብዘን ሰለስተ ምኽንያት ኣለዎ። ወይ መጺኡ ንዓኻ ክቀጽዓካ፣ ወይ መጺኡ ንዓኻ ክምህረካ፣ ወይ ኸዓ ሓደ ህያብ እዩ። ተረዲእኩም? ካብዘን ሰለስተ ኸዓ ንዓይ ጆርጅ እንታይ እዩ? ትምህርቲ። ትምህርቲ እዩ ንዓይ። ሰምታይ እሱ ሓደ ጸሊም ሓወይ እዩ። ቁኑዕ መገዲ መሪጹ እንታይ ገይርዎ? እቲ መንግስቲ ናይ ጸዓዱ ኣጥፊእዎ። ሰምታይ እቲ ጻዕዳ መንግስቲ ስለ ቁኑዕ መገዲ ዘይደሊ። ሰምታይ ጻዕዳ መንግስቲ ከምኡ ዘይደሊ፣ ስለ እሱ ካፒታሊዝም እዚ ኣካይዳ መሪጹ። ናቱ ቪዥን ከምኡ እዩ። እዚ ኣብዚ ዘሎ ሰብ ኩሉ ሳዕ እቲ ሓደ ነቲ ሓደ ረጊጽዎ ከይድ ኣለዎ። እቲ ሓደ ነቲ ሓደ ክሕግዞ የብሉን። ሓደ ከምኡ ተጀሚሩ፣ ከምኡ ፕሪች ተገይሩ፣ ከምኡ ዝርግሕ ተኮይኑ ኢንፎርሜሽን ክእለ ኣለዎ። ተረዲእኩም? ስለዚ ኣነ ክጥንቅቕ ኣለኒ። እንታይ እቲ ናተይ ሓልሚ ሽዑ? ናብ ዓደይ ክምለስ። ስለዚ ኣነ ጽዕር ኣለኹ ናብ ኣፍሪካ ክምለስ። ሰምታይ ኣብቲ ኣፍሪካ ከምኡ ዓይነት ኣካይዳ የለን። ንሕና ኣፍሪካዊ ካብ ተፈጠሮ ከምኡ ኣይኮንናን። ስለዚ ኣነ ኣብ ዓደይ ጥምት ኣለኹ። ግን እቲ ጸገም ኣብ ኤርትራ ሕጂ ንምጻእ። ካብዚ ናይ ጆርጅ ነገር ተማሂርና ናብ ኤርትራ ንምጻእ። ሰምታይ ኣብቲ ኤርትራ ከምኡ ዓይነት ጸገም እዩ ዘለና። እቲ ኣብ ኤርትራ ዘሎ መንግስቲ ከምዚ ኣብዚ ናይ ጸዓዱ ሃገራት ዘሎ መንግስቲ ከምኡ እዩ ካባና ጽበ ዘሎ። እሶም ከማን እንታይ እዮም ደልዩ? እሶም ደልዩ ንሕና ኣብቲ ኤርትራ ዘለና ሰብ እቲ ሓደ ነቲ ሓደ ሒሊፍዎ ክብ፣ እቲ ሓደ ነቲ ሓደ ረጊጽዎ ክሄድ። ከምቲ ንሕና ገብሮ ዘለና። በቃ እቲ ናብዚ ሕጂ መጺኡ ዘሎ ሰብ ንዓይ ጠዓመኒ ኢሉ ነቲ ኣብቱ ዘሎ ክርስዖ። እሱ እዮም እዞም ጽዕሩ ዘለዉ። ከምኡ ኸዓ እዩ እዞም ኣብዚ መጺኦም ዘለዉ፣ ሕጂ ስራሕ ዘለዎም፣ ገዛ ገዚኦም ዘለዉ፣ ቆልዑት ወሊዶም ዘለዉ፣ ማኪና ዘላቶም፣ ናብ ጽባሕ ናብ ኤርትራ ከይዶም ክቃለስ እዮም ወይ ንቢትወደድ ከውጽኡ ክፍትን እዮም። መን ከምኡ ኢሉ ሓስብ ኣብ ሓልሚ ይነብር ዘሎ። ተረዲእኩም? ኣነ ናይ ብሓቂ ንኢሳያስ ክኣልዮ ተደልየ ፈልጥ እየ ምስ መን ኣነ ናብኡ ክብገስ። ተረዲእኩም? እቲኦም ሰባት ኣብዚ ዓቢ ከተማታት ነብር ዘለዉ፣ ሕጂ ኣብ ስደት፣ ኣብ ዲያስፖራ፣ እቲኦም ስራሕ ዘለዎም፣ ጽቡቕ ስራሕ፣ ገዛ ሒዞም ዘለዉ፣ ማኪና ዝውር ዘለዉ፣ ጽቡቕ ማኪና፣ ጉድ ላይፍ ዘለዎም፣ ካብኦም 99% ወላ ሓንቲ ናብ ኤርትራ ገጾም ወላ ሓንቲ ኣይጥምትን እዮም። ከመይ እዮም እሶም ጥምቱ? 200 ከፊሎም ደገፍቲ ኮይኖም ናብ ደገፍቲ ተለዊጦም ነቲ መንግስቲ እናደገፉ ምናልባት ሽዑ እሶም ናብ ኤርትራ ክኣትዉ ክእሉ እዮም። እዚኦም ስራሕ ሒዞም ዘለዉ፣ ገዛውቲ ገዚኦም ዘለዉ ከምዚ። ሰምታይ እቲ ገንዘብ እዩ ከምኡ ገብረካ። በቃ እቲ ገንዘብ ምስ ሓዝካዮ ኣብዚ ኸማን ክልወጥ ኢኻ። ገንዘብ ከምኡ ይገብረካ። እቲ ናትካ ርእስኻ ብሬን ዎሽ ይገብረካ። እሱ እዩ እቲ ጸገም። እንታይ እዮም፣ ኣይናይ ሰባት እዮም እቶም ቅኑዓት ኣብዚ ኣካይዳ? እቶም ቀሊል ሰብ ኣብ ጽርግያ ዘለዉ ወላ ሓንቲ ዘይብሎም። ተረዲእኩም? እቲ ሰብ ወላ ሓንቲ ዘይብሉ ነቲ ናቱ ሽግር ክፈትሕ ኩሉ ይገብር። ንዑ ክስሕቦ ከለኻ፣ ንዑ ናብዚ መገዲ ክወስዶ ከለኻ፣ ንዓ ንበገስ ዓድና ነጽሪ ኢልካ ነዚ ሰብ ክወስዶ ከለኻ። ስለዚ ኣነ ነቲ መንእሰይ ኩሉ ሳዕ ዛረቦ ዘለኹ፣ ኣብዚ ብዙሓት መንእሰይ ኣለዉ ኣነ ፈልጦም ተስፋ ዝቆረጹ ኣብ ዘየድልዮም ነገራት ኣትዮም ዘለዉ። ሕጂ ኣነ ነዚኦም እየ ከልዕሎም ፍትን ዘለኹ። ተላዒሎም ንዖም ክነግሮም ተስፋ ኣሎ። ንሕና ነቲ ናትና ሃገርና ባዕልና ናጽነት ከምጻሉ ክእልና። ካብዚ ዘየድልየና መንግስቲ ተኣሊና ሕግን ፍትሕን ክፈጥር ክእልና ኣብቲ ዓድና። ተረዲእኩም? ነዚኦም ኣነ ቀንዲ ደልዮም ዘለኹ። እዞም መንእሰይ ተስፋ ቆሪጾም ከርተት ብል ዘለዉ። እቲኦም ኸዓ ኣብ ካልእ ሃገራት ከም በዓል ሊብያ፣ ትግራይ ኣብቲ መዓስከራት ኣብኡ ተረሚሶም ዘለዉ እዞም መንእሰይ እሶም ክለዓል ኣለዎም። ኣብኡ ሲሉ ግዜኦም ሓልፍ ኣሎ። እቲ ናትና ላይፍ ሓጺር እዩ። እቲ ግዜ ክሓልፍ እዩ፣ ሓደ መዓልቲ ክመውት ኢና። ስለዚ ሓደ መንእሰይ ኸዓ ብዙሕ ሓይሊ ኣለዎ፣ ብዙሕ ፓወር ኣለዎ። ተረዲእኩም? ሓደ መንእሰይ ዘይውዳእ ኤነርጂ ኣለዎ፣ ብዙሕ እዩ ፓወር ዘለዎ። እዚ ንዓና ክርድኣና ኣለዎ። ስለዚ ነዞም መንእሰይ ክትድርብዮም የብሉን ሰብ። እዚኦም ኢንቨስት ክገብረሎም ኣለካ። ስለዚ ኣነ ብለኩም ዘለኹ ንሕና ኣብ ዘለና ኩላትና ኣብ ዲያስፖራ ብሓንሳብ ተሓቢርና ክሰርሕ ክእል ኣለና። ሓደ ብጣዕሚ ብርቱዕ ኔትወርክ ክፈጥር ኣለና። ተረዲእኩም? ክድልድል ኣለና። ብሓንሳብ ተሓቢርና ክሰርሕ ኣለና። እቲ ናትካ ፖለቲካል ኣካይዳ ናትካ ውልቀ ሓሳብ እዩ። ደጋፋይ ተኮይንካ ደጋፋይ፣ ተቃዋማይ ተኮይንካ ተቃዋማይ። ግን ኣብ ስደት መጀመርታ ኤርትራዊ ኢኻ። በቃ ኤርትራዊ ጸሊም። ንሕና ኣብ ስደት ኣለና፣ ዓድና የለናን። ተረዲእኩም? እዚ ክርድኣና ኣለዎ። ሕጂ ኣብዚ መጺኦም እዚ ኢሎም ፖለቲካ ገብሩ ዘለዉ ሰባት ምስዚኦም ኣነ ግዜ ከጥፍኦ ኣይደልን እየ። እሰ ኩሉ ሳዕ ኣብ ሎጂክ ኣምን ኣለዎ። ክልተ ተደመሮ ክልተ ኣርባዕተ እዩ። ሕጂ መጺኡ ሓደ ሓሙሽተ ተኢሉኒ ኣነ ኣይኣምኖን እየ። ስለዚ ኣነ ፈልጥ እየ እንታይ ኣነ ደሊ፣ እንታይ ንዓይ ዋጻኒ ፈልጥ እየ። እንታይ ንዓይ ዋጻኒ? ሓደ ብርቱዕ ዱልዱል ኔትወርክ ክሰርሕ ምስ ኩሉ መንእሰይ፣ ደጋፋይ ተኮይኑ ተቃዋማይ ተኮይኑ ኤርትራውነት ብልዕሊኡ ክኸውን ኣለዎ። በቃ እቲ ኤርትራውነት ክስዕር ኣለዎ። ኤርትራዊ ኢና፣ ኣብ ስደት ኣለና፣ ብሓንሳብ ንስራሕ፣ ለውጢ ነምጽእ። ኣነ ተቃዋማይ እየ፣ ኣነ እየ ዝፈልጦ። ክነግሮም እየ፣ ኦፊሻል ኣብዚ ዛረብ ኣለኹ፣ ኩሉ ሰብ ይፈልጥ። ግን ማለተይ እሱ ከማን ደጋፋይ ተኮይኑ ኤርትራዊ እዩ። ስለዚ ኣነ ኣብዚ ሕጂ ምስኡ ክበኣስ የድልየኒ። ኣነ ምስኡ ተባኢሰ ኣብዚ ወላ ሓንቲ ክቅይር ኣይክእልን እየ። ርዳእኩም ኣሎ። ኣብዚ ደጋፋይን ተቃዋማይን ኣብ ስደት ተባኢሶም እንታይ እዮም ክቅይሩ ክእሉ? እንታይ እዮም ክቅይሩ ክእሉ? ሓንቲ። እቲ ጸገም ኣብ ውሽጢ ኤርትራ እዩ ዘሎ። ኢሳያስ ኣፈወርቂ ያ ኣባሓጎይ እዩ ንዓይ። ተረዲኩም? ኣነ ከም ኣባሓጎይ እየ ርእዮ። ተረዲኩም? ኣነ ካብኡ ክመሃር እየ ፍትነ፣ ይጸልኦን እየ። እሱ ቀደም ኣብቲ ግዜ ናይ ደርጊ ሃማን ኣትሒዙ እዩ ሓሳብ ፈጢሩ ኣብቲ ርእሱ። ሓደ ቪዥን ነይርዎ። በቃ ናቱ ቪዥን እንታይ ነይሩ? ከምቲ ሪእዋ ዘለኹም ነታ ኤርትራ ክመርሓ ከምዚ ሲስተም ፈጢሩ፣ ኣብ ውሽጢ ሃገር ሓደ ብርቱዕ ሲስተም ፈጢሩ ነቲ ሰብ ናብ ደገ ከውፅኦ፣ ጨፍጪፉ ነታ ምልእቲ ሃገር ክሕዛ፣ እቲ መሬት ኩሉ ክገዝኦ። ሕጂ እቲ መሬት ምስኡ እዩ ተሪፉ ዘሎ፣ እሱ ድላዩ ክገብር ክእል እዩ። ረእይዎ ከመይ በሊሕ እዩ። ንስኹም ኣብዚ መጺኹም ኣለኹም፣ ኩላትኩም ወጺኹም። የለን፣ ሕጂ እቶም ኣብኡ ተሪፎም ዘለዉ ኩሎም ኣሪጎም እዮም። ኣባሓጎታትና እዮም ተሪፎም ዘለዉ። ሕጂ ተሞይቶም እሶም መን እዩ ክወስዶ ነቲ መሬት? ሰብ ተሳኢኑ ኣሎ ሃማ ንዖም ክቀብሮም። ሓቂ ንዛረብ እስኪ ሕጂ። ሰብ ተሳኢኑ ኣሎ ንዖም ክቀብሮም ነቶም ኣባሓጎታትና፣ ዓባየይ ሃማን ከምኡ። ስለዚ እቲ መሬት ክተርፍ እዩ። እቲ መሬት ተተሪፉ እቲ መንግስቲ ክወስዶ እዩ። እቲ መንግስቲ ወሲዱ ክሸጦ እዩ። ናበይ? ናብ ባዕዳውያን። ከም ቀደም ኤርትራ ሓት ደጊማ ክሽየጥ እያ። ተረዲኩም? ከምኡ እዩ እዚ ቢዝነስ ኣብዚ ዓለም። መሬት ይድለካ። መሬት ትሒዝካ ኩሉ ክረብሕ ክልሃ፣ ክተብዕ ክልሃ፣ ክምዕብል ክልሃ። ሕጂ እቲ ኤርትራ ኣብ ጽቡቅ ፖዚሽን እዩ ዘሎ። ቀይሕ ባሕሪ ብጣና እዩ። ኣብኡ መሬት ተገዚኡ ሓደ ጻዕዳ ተዓዊቱ እዩ። ሓደ ጢልያን ሕጂ ኣብቲ ቀይሕ ባሕሪ ገዛ ተገዚኡ እሱ ተዓዊቱ እዩ። በቃ ኣብኡ ጽቡቅ ክነብር ክእል እዩ፣ ቫኬሽን ክገብር ክእል እዩ። ናብኡ ከይዱ እቲ መሬት ምናልባት ጨው ክህልዎ ወይ ወርቂ ክህልዎ ወይ ኣብኡ ክገዝእ ቢዝነስ ክገብር እዩ። ንመንግስቲ ኤርትራ ገንዘብ እዩ ጥራሕ ድልያ። ኣብ ኤርትራ ውሽጢ መን ይረብሕ ዘሎ? ጥራሕ እዛ ህግደፍ። እዛ ህግደፍ ንባዕላ ሓንቲ ካምፓኒ እያ። እዚ ክርዳእኩም ኣለዎ። እዚ ቀሊል እዩ። እዚ ነገር ንኤርትራ ክፈትሖ ቀሊል እዩ። ሰብ ጥራሕ ክኣምነሉ ኣለዎ ነቲ ሓቂ። ርዳእኩም ኣሎ። እዚ ህግደፍ ሓደ ካምፓኒ እዩ። እሶም ኣብ ኤርትራ ውሽጢ ቢዝነስ እዮም ገብር ዘለዉ። የለን ሕጂ ምስኦም ኮምፒቲሽን ገብር ዘሎ ካልእ ካምፓኒ የለን። እሱ እዩ ኣነ ክፈጥር ፍትን ዘሎ። ሓደ ካልኣይ ካምፓኒ፣ ሓደ ካልኣይ ቪዥን፣ ካብቲ ናይ ኢሳያስ ዝብርትዕ ቪዥን። ግን ኣነ ንበይነይ ክገብሮ ኣይክእልን እየ ነዚ። ነዚ ኣነ ክፍጽሞ ሰብ ከድልየኒ፣ መንእሰይ ከድልየኒ። ተረዲኩም? ዝተፈላለየ ሓሳባት ከድሊ፣ ርእስታት ከድሊ፣ ቢዝነስ ኦፕሽንስ ክፍጠር ኣለዎ ኣብ መንጎ ኤርትራውያን። ማለት ኤርትራዊ ብልዕሊ ኤርትራዊ፣ እቲ ኤርትራዊ ነቲ ሓደ ኤርትራዊ ክድግፍ ክሕግዝ ኣለዎ። ሓደ ኤርትራዊ ዱካን ተኸፊቱ ንካልኦት ኤርትራውያን ኣብኡ ከስርሖም ክእል ኣለዎ። ሓደ ኤርትራዊ ሓደ ካምፓኒ ተኸፊቱ ናይ ማኪና ምሻጥ፣ ፎር ኤግዛምፕል ማኪና ሸይጥ ተኮይኑ እቶም ሰራሕተኛ ኣብኡ ኩሎም ኤርትራውያን ክኸውን ኣለዎ። ርዳእኩም ኣሎ? ክረብሕ ተኮይኑ ብጻዕዱ ክረብሕ ኣለዎ። ተረብሓ ካብ ጻዕዱ ክመጽእ ኣለዎ። እቲ ሰራሕተኛ ግን ደሞዝ ከፍለሉ ጸሊም ክኸውን ኣለዎ። ወዲ ኤርትራ። ከምኡ ዓይነት ኣካይዳ ክፈጥር ደልየ ኣለኹ ኣነ። ተረዲእኩም? ኣብ መጀመርታ ብዙሕ ሰዓብቲ የረኽብን ኢኻ። ከምኡ እዩ ግን ኣብዚ ህይወት እስኻ ብኡ ክስከፍ የብልካን። ሓደ ሓልሚ ኣለካ ተኮይንካ ክቅጽሎ ኣለካ ነቲ ናትካ ሓልሚ። ሽዑ እናበርታዕካ ከይድካ። ተረዲእኩም? ኣነ ካብ ካልኦት ክምራሕ የድልየንን እዩ። መንእሰይ ኣነ ነብሰይ ክመርሕ ክእል እየ። እቶም ምሳይ ዝሰርሑ ሰባት ነብሶም እዮም መርሑ፣ ኣነ እውን ክንዖም መርሖም። ብሓንሳብ ሓደ ቪዥን ኣለና፣ ሓደ ሓልሚ። እቲ ኤርትራዊ ሕብረተሰብ ክተብዕ ክምዕብል ኣብ ሙሉእ ዓለም። ሽዑ እቲኦም ናይ ብሓቂ ሕግን ፍትሕን ደልዩ ኣብ ኤርትራ፣ እቲኦም ናይ ብሓቂ ደለይቲ ፍትሒ ዝኾኑ እሶም ክረሃብ እዮም። እቶም ቅኑዓት ጥራሕ ብታይ ሽሙ ዘይኮነ ብዛረባ ጥራሕ መጺኻ ኣብዚ ሱቅ ከምዚ ንፋስ ገብር። ኖ፣ ኖ፣ እቶም ናይ ብሓቂ ሕግን ፍትሕን ዝደልዩ ንዖም ክደፍኦም እዩ። እዚ ሓሳብ ናይ ሕግን ፍትሕን ክደፍኦም እዩ ናብ ኤርትራ። ተረዲእኩም? ክስሕቦም እዩ። ከምዚ ኢልና ክብገስ ኢና። ሽዑ ኣነ በዚ ክብገስ፣ እቲ ሓደ በዚ ክብገስ፣ እቲ ሓደ በዚ ክብገስ እዩ። ክረሃብ እዩ። እቲ መገድና ኣብ ገለ ክረሃብ እዩ። ነዞም ኩላትኩም ሰምዕ ዘለኹም፣ ኣብ ውድብ ዘለኹም፣ ኣብ ገለ ሕግን ፍትሕን ደልዩ ሰባት፣ ደለይቲ ፍትሒ ዝኾንኩም፣ ኩላትኩም ኣብዚ ዓለም ዘለኹም፣ ናይ ብሓቂ ደለይቲ ፍትሒ ተኮይንኩም፣ እቲ ናትኩም መገዲ ምስቲ ናተይ ክረሃብ እዩ ሓደ መዓልቲ። ናይ ብሓቂ ተኮይንኩም። ኣይኮንኩም እንተኮይንኩም ግን ናይ ብሓቂ ኣብዚ ክተርፉ ምስኩም። ተረዲእኩም? እስኻ ሰዓብቲ ኩሉ ግዜ ከማኻ ሓሳብ ዘለዎ ሰብ ክረክብ ኢኻ። ግን ኣሎ ሰብ ምሳኻ ትጉዕዞ ኮዶ፣ እታ መገዲ ፍልጥ እያ። ናበይ እታ መገዲ ከይድ ሕግን ፍትሕን ተደሊኻ ፍልጥ እያ። ካብዚ ኮይንካ ኮንካ ንፍጽማ ነዚ ሓሳብ። ናብቲ ዓዲ ከይድ ኣለካ። ሕጂ እቲኦም ናብኡ ኮዱ ቁሩባት እዮም። እዚ ሃመር ርዱእ እዩ። እዚ ኩሉ ማቴማቲክስ እዩ። ኩሉ ክድምሮ፣ ኩሉ ፊዚክስ፣ ማቴማቲክስ ጌርካ ክርዳእ ክላ እዚ ዓለም ከመይ ያሰርሕ። እቲ ብርቱዕ ስራሕ ቁሩባት እዮም ገብሮ። እቲ ቀሊል ስራሕ ብዙሕ ሰብ ይገብሮ። ተረዲእኩም? እቲ ልክዕ መገዲ ቁሩባት እዮም ኮድዎ። እቲ ጌጋ መገዲ ብዙሓት እዮም ኮድዎ። ሰምታይ እቲ ጌጋ መገዲ ስለ ቀሊል ዝኾነ። እቲ ልክዕ መገዲ ሃ ከቢድ እዩ። ከምኡ ኣምላኽ ነዚ ዓለም ፈጢርዋ። ተረዲእኩም? ሕጂ ኢሳያስ ኸዓ ነዚ ስለ ዝፈልጦ እዩ ከምኡ ሰሪሕዋ ነታ ኤርትራ። እሱ ኩሉ ብጽእቲ ገይርዎ። ብሓይሊ ምርጋጽ። ተረዲእኩም? ሕጂ እሱ እንታይ ይገብር ኣሎ? ነቲ ሰብ ከቢድ ገብረሉ ኣሎ። እዚ ምድጋፍ፣ ነቲ ሓውኻ ምድጋፍ ከቢድ ገይርዎ። እቲ ሕሊፍካ ምሃብ ቀሊል ገይርዎ። ርዳእኩም ኣሎ እቲ ናቱ ሲስተም? ብሓንሳብ ቡን ክሰቲ። ይቅሬታ፣ ቁሩብ ጉድለት ናይ ትግርኛ ክህሉ ክእል እዩ። ግን ኣብ መጀመርታ ኣነ ቀልጢፈ ይዛረብ፣ ዳሕራይ ምስ ፈወሰለይ ቀስ ኢለ ክዛረብ ክፍትን እየ። ከምኡ እዩ እቲ ኢሳያስ እቲ ናቱ ሲስተም ከምኡ እዩ ሰሪሕዎ። በቃ ንሰብ ሕሊፍካ ምሃብ ቀሊል ገይርዎ፣ እቲ ማዕጾ ከፊቱልኩም። እስኹም ኩላትኩም ወጺኹም በቲ ዶብ። መን እዩ ኣስጊሩኩም ንዕኹም? መን እዩ ኣውጺኩም? ኣነ ሓቲተ ብዙሕ መርሚረ ፈቲሸ እንታይ ይብለኒ ንዓይ እቲ ሰብ፣ እቲ መንግስቲ ንባዕሉ እዩ ዝውረካ ንዓኻ። እቲ ሚሊተሪ የውጻካ ንባዕሉ። ሕሰቡ እስኪ፣ ከመይ በሊሕ ኢሳያስ። ንባዕሉ ኣውጻኩም ኣሎ። እቲ ዶብ ከፊትዎ ባዕሉ። እቲ መገዲ ስሙ ወጹ ዘለኹ እሱ ፈልጦ እዩ። ትግራይ ኣበይ ዓዱ እዩ፣ ፈልጦ እዩ ጽቡቅ ገይሩ። ኣብኡ ኩሉ ተኣኪቡ ኣሎ እቲ መንእሰይ። እሱ ተደልዩ ከይዱ ኣብኡ ኩሎም ክስሕቦም ክኢሉ፣ ክመልሶም ክኢሉ፣ ክስሮም ክኢሉ፣ ድላይ የገብርኒ። ናቱ ዕላማ እንታይ? ናቱ ዕላማ እቲ መንእሰይ ክወጽእ። ናይ ኢሳያስ ዕላማ ቀሊል እዩ፣ እቲ መንእሰይ ክወጽእ ኣለዎ። ስምታይ እቲ መንእሰይ እዩ እቲ ሓይሊ ጽባሕ ንጎ ተላዒሉ ንዑ ከውድኦ ክእል። ርዳእኩም ኣሎ? ኣብ ሓደ ሃገር ኩሉ ሳዕ እቲ መንእሰይ እቲ ሓይሊ ንዑ ከውድኦ ክእል። ሕጂ ናብቲ ናይ ኣሜሪካ ንመለስ። ነዚ ጆርጅ ፍሎይድ ቀቲሎሞ። በቃ ረእይዎ፣ ሕጂ ሰለስተ መዓልቲ እንታይ ኣሎ ኣብ ኣሜሪካ? ሪእዎ ኣለኹም? ኩላታ ኣሜሪካ ሓዊ ተቃጺላ። እኩሉ እቲ ሰብ ተላዒሉ። ኣነ ባዕለይ ተገሪመ፣ በቃ ተሓጒሰ። እዚ እዩ ሬሲስተንስ። እንታይ ይብሉ ኣለዉ? Justice or no peace። ጥራሕ ሕግን ፍትሕን ተመጺኡ፣ እዞም ሰባት ተተኣሲሮም፣ እዞም ቀተሎሞ ነዚ ጸሊም፣ እዞም ወተሃደር ተተኣሲሮም፣ ሽዑ ሰላም ክገብርና። ከምኡ ኢሎም ዛረብ ኣለዉ። እቶም ኣብኡ ዘለዉ ጸሊምን ጻዕዳን ብሓንሳብ። ስምታይ ጸሊምን ጻዕዳን ብሓንሳብ? ጸሊም እዩ ተቀቲሉ። ግን እዚ ሕግን ፍትሕን ኢንተርናሽናል እዩ። ኢንተርናሽናል፣ ሕግን ፍትሕን ኢንተርናሽናል እዩ። ኢሳያስ ሓደ ዲክታቶር ዝኾነ ሙሉእ ዓለም ይፈልጥ። ሕጂ ኩሉ ሰብ ይስምዖ። ግን ከመይ ጌርካ ንስኻ ከም ኤርትራዊ ጽብእ ሓደ ጀርመናዊ፣ ሕጂ ኣነ ኣብ ጀርመን ነብር ኣለኹ፣ ሓደ ጀርመናዊ ከይዱ ናተይ ቃልሲ ቃለስ። ሓቂ እስኪ ንዛረብ። እቶም ኣሜሪካ ዘለኹም ከመይ ጌርኩም ስም ጽበዩ ሓደ ጸሊም ሃማን ተኮይኑ ኣሜሪካዊ ከይዱ ንዓና ቃለስ ኣብ ኣሜሪካ፣ ኣብ ኤርትራ? ናበይ እዩ ከይድ? ኣማንሶ ይፈልጥን ንባዕሉ። ናበይ እዩ ከይድ? የለን ከምዚ ሓደ ኣብኡ ዘሎ ብረታዊ ግሩፕ ወይ ኣብኡ ተኣኪቦም ዘለዉ፣ ተጠርኒፎም ዘለዉ ውድባት ኣብቲ ዶብ የለን። ኣይና ሕጂ ኣለዉ ኣብ ከምዚ ናይ ኩርድስታን ተፈሊጥኩሞ፣ እሶም ሽግር ኣለዎም ዓዶም፣ ሕጂ ናቶም ኣለዎም፣ ናቶም ግሩፕ ኣሎ፣ PKK ሽሞም። ናብኦም ሕጂ ኣለዉ ጸዓዱ ከዱ ሕግዝዎም፣ ጸለማት ኣለዉ ከዱ ኣሜሪካዊ ከይዶም ሕግዝዎ። እሶም ፈልጥም ግን ናበይ እዮም ከዱ? ሓደ ኣድራሻ ኣሎ። ናብዚ ከይድካ ነዞም ክሕግዞም ክእልካ፣ ኣብዚ ቦታ ከይድካ ክድግፎም ክእልካ። ጀርመናዊ ኣለዉ ኣማን ከይዶም ሕግዝዎም። እዚ ኢዚስ ምስ መጹ ንዖም ክሃርምዎም፣ ኢዚስ ምስኦም እዮም ተሃሪሞም፣ ምስቶም ኩርድ። ጀርመናዊ ከይዶም ኣብኡ ንጀርመን ባዕሎም ብነብሶም ኢሎም ከይድና ክሕግዝ ኢና፣ ስምታይ ክርስትያን ንሕና ኣማን፣ ንዓና ኣማን ታርገት ገብረልና ኣሎ ዝጸገም ኢሎም ሓጊዞሞም። ግን ናበይ እዮም ከይድ ዘለዉ ኣድራሻ ፈሊጦም ነይሮም። ንሕና ኤርትራዊ ከምዚ ኣድራሻ ይብልናን። ጸገም እዩ እዚ። ሕጂ ቃለስ ኮይንካ ንስኻ ምስ መን ቃለስ ኣላ ኣይፈልጥን ኢኻ። እቶም ምሳኻ ቃለስ ዘለዉ ሰባት ኣብዛ ደንበ ፍትሒ ኣይርዳእካን እዩ። ንዓኻ እዞም ናይ ብሓቂ ቃለስ ኣለዉ ወይ እንታይ እዮም ገብር ኣለዉ እዞም ሰባት? ቢዝነስ እዮም ገብር ዘለዉ ወይ እሱ ኢሎም ነቲ ነብሶም ኣብ ዝባን ኮፍ ክብሉ ደልዮም ኣለዉ? ኣነ ብለኩም ብሓቂ ብለኩም ኣለዉ። ስምታይ እቲ ሕግን ፍትሕን እዩ ዘድልየና ዘሎ። ግን እዚኦም ብካልእ ነገራት እዮም ዝዛረቡ። ብዛዕባ ትግራይ ትግርኛ፣ ብዛዕባ ኣውራጃ፣ ብዛዕባ ሃይማኖት። እዚ ምስቲ ሕግን ፍትሕን ወላ ሓንቲ ርክብ የብሉን ንዓይ። ኣነ ሕግን ፍትሕን ደሊ ተኮይነ ኣብታ ሃገር ኤርትራ፣ ነታ ሃገር ኤርትራ ኣሚነላ። እንታይ ኣነ ብሃይማኖት ክዛረብ ሽዑ? ስምታይ ኣነ ብትግራይ ይዛረብ? ኣነ ብኤርትራ ዛረብ ኣለኹ። ስምታይ ኣነ ብትግራይ ዛረብ ወይ ብሃይማኖት ወይ ብዓሌት ወይ ብኣውራጃ? እንታይ ኣለዎ እዚ ርክብ ምስቲ ሕግን ፍትሕን? ኣነ ሕግን ፍትሕን ይፈጥር ደልየ ዘለኹ ኣብ ኤርትራ። ዴሞክራሲ ፓርላመንት ክፍጠር፣ ኣነ ኣብቲ ፓርላመንት ቀሪበ ኣብኡ ክዛረብ፣ ክወዳደር ምስቲ ሕብረተሰብ ኣብ ኤርትራ ዘሎ። ኣብኡ ኣነ ዱካን ከፍት፣ ካምፕኒ ከፍት፣ ኣብኡ ክነብር ኣብ ዓደይ። ንዓደይ ክሕግዝ ክምዕብል። ኣነ እሱ ደሊ ኣለኹ። ኣነ ባዕለይ፣ ኣነ ኣብርሃም ማለት። ንዑ ኣነ ጽዕር ዘለኹ። ሕጂ ኣነ ከምኡ ደሊ ተኮይነ፣ ኩሉ ሰብ ከምኡ ደሊ ዘሎ፣ ሕግን ፍትሕን ኣብ ኤርትራ ደሊ ዘሎ፣ ለውጢ ንኤርትራ፣ ፓርላመንት ክፍጠር፣ ዴሞክራሲ ኣብኡ ክፍጠር። ንዑ ከምኡ ጽዕር ዘሎ ሰብ፣ ንዑ ኣኪበ ኣብዚ ጉዳይ ኣቱ። ተረዲኩም? ግን ኣነ ከም ትሪኦም ዘለኹ ኣብዚ እቶም ደንበ ፍትሒ ዝተፈላለየ ሓሳባት ሒዞም ወፁ ኣለዉ። እዛ ነቲ ኩሉ ብሓፈሻ ተሪእናዮ ነዚ ደላይ ፍትሒ ናብ ዘየድልዮ ነገራት፣ ዘየድልዮ መገዲ ወስዶ ኣሎ። ብፍላይ ነቲ መንእሰይ። ሕጂ እዚ እቲ ናተይ ቀንዲ መልእኽቲ ወይ ቀንዲ ሓሳብ ነዚ መጻኢ ግዜ ነቲ መንእሰይ ሓደ ሓድሽ ፕላትፎርም ክፈጥረሉ። በቃ ብዘይ ኣውረጃዊ፣ ብዘይ ዓሌታዊ፣ ብዘይ ሃይማኖታዊ ሓሳብ ጥራሕ ሕግን ፍትሕን ናብ ኤርትራ ምምጻእ። ብዘይ ፍልልይ ሕግን ፍትሕን እዩ እቲ ዕላማ ናትና። ኩሉ መንእሰይ ከምኡ ዝደሊ ነቲ መጻኢ ኤርትራ ክምዕብል፣ ዴሞክራሲ ኣብኡ ክፍጠር፣ ፓርላመንት ኣብኡ ክፍጠር፣ እቲ ሰብ ኣብኡ ብናጽነት ክነብር ከምኡ ዝደሊ መንእሰይ ተኾይኑ ተዓዲሙ እዩ። ተረዲእኩም? ስምታይ እቲ ኣብ ውሽጡ ዘሎ ሓይሊ፣ ህግደፍ ዝበሃል ሓይሊ ወይ ብእስያስ ኣፈወርቂ ምራሕ ዘሎ ሓይሊ ስኡ ኢሉ ኣይከይድን እዩ። ከምቲ እቶም ጸዓዱ፣ ከምቲ በልኩም 500 ዓመት እዮም እቶም ጸለማት ረግጾም ዘለዉ፣ ባዕሎም ገዚኦም ኣምጺኦሞም፣ ናቶም ባርያ ገይሮሞም፣ ናቶም ባርያ ገይሮም እስካብ ሎማዓንቲ ረግጽዎም ቀትልዎም ኣለዉ። እስካብ ሎማዓንቲ ተማሃሩ እቶም ጸዓዱ ገድፍዎም የለዎም ነቶም ጸለማት። ከምኡ ኢሳያስ ኣይገድፈናን እዩ ንዓና። ኢሳያስ ተሞይቱ እቲ ናቱ ሓሳብ ኣይመውትን እዩ። ሓሳብ ኣይመውትን እዩ። ሓሳብ ክቅጽል እዩ። ርዳእኩም ኣሎ። እዚ ጸገም ሃብ ኤርትራ እቲ ሓሳብ ናይ ኢሳያስ ክቅጽል እዩ። እዚ ክርዳኣና ኣለዎ፣ ንዓና ክርዳኣኩም ኣለዎ ንዓኹም። ኢሳያስ ተሞይቱ ሃማን እቲ ሓሳብ ክቅጽል እዩ። ንሕና ነቲ ሓሳብ ንኢሳያስ ኢና ክስዕሮ ዘለና፣ ንኢሳያስ ኢና ንሕና ጸልኦ ዘለና፣ ነቲ ሓሳብ ኢና ጸልኦ ዘለና። እቲ ሓሳብ እንታይ እዩ? እዚ ሓሳብ ናይ ኢሳያስ ሓደ እዩ ምስቲ ሓሳብ ናይ ኣሜሪካ፣ ሓደ እዩ ምስቲ ሓሳብ ናይ ብዙሓት ከምኡ ዓይነት ሃገራት ነቲ ህዝቢ ረጊጾም መርሑ ዘለዉ፣ ጨፍጪፎም መርሑ ዘለዉ። ተረዲኩም ኣሕዋተይ? እዚ እዩ እቲ ጸገም። ንሕና ክርዳኣና ኣለዎ እንታይ እዩ፣ መን እዩ እቲ ናትና ኣንጻርና፣ መን እዩ እቲ ጸላኢ? እቲ ጸላኢ ኢሳያስ ሰው ነንቲ ሓሳብ ናይ ኢሳያስ እዩ። እቲ ኢሳያስ ዘምጽኤ ሓሳብ ካብ ካልእ ቦታ እዩ ኣምጺእዎ፣ እሱ ባዕሉ ንፈጢርዎ። ባዕዳውያን ሓይልታት እዮም ንኤርትራ ፈጢሮማ። በቃ እቲ ባዕዳውያን ሓይልታት ሃማን ገዚኦማ ነይሮም ንኤርትራ። ሕጂ እዚ ሓሳብ ምስ ኢሳያስ ዘሎ እሶም እዮም ምሂሮሞ። ኢሳያስ ኩሉ ግዜ ርክብ ነይርዎ ምስ ሙሉእ ዓለም። ኣብ ፍራንሳ ከይድ ነይሩ፣ ናብ ቻይና ከይድ ነይሩ። ኣብ ቻይና ተማሂሩ፣ ፈልጥዎ ከምዚ? ኢሳያስ ኣብ ቻይና ከይዱ ተማሂሩ። ማኦ፣ ፈልጥዎ ማኦ መን እዩ? ማኦ 1 ሚልያርድ ህዝቢ መርሕ ዝነበረ ሰብ እዩ። እዚኦም ምሂሮሞ ንኢሳያስ። እንታይ ምሂሮሞ ንዑ ንሕና ፈልጦ ኣይክእልና፣ ግን ላዕሊ ትምህርቲ እዮም ምሂሮሞ። ከመይ ጌርካ ንሰብ ጭፍጭፍ። ተረዲእኩም? ሕጂ ነዚ ክኣልዮ ቀሊል ኣይኮነን። ሓድሽ ካብኡ ዝብርትዕ ሓሳብ ክፍጠር ኣለዎ። ሚእቲ እቲ ህዝቢ ኣብ ውሽጢ ኤርትራ ዘሎ ሃማን ክቀበሎ ነዚ ሓድሽ ሓሳብ። እዚ ናይ ኢሳያስ ሓሳብ ተቀባልነት ረሂቡ ኣሎ ኣብ ውሽጢ ሃገር ኤርትራ። ስንታይ ሪእዎ ኣለኹም ሕጂ? እዚ ናይ ጆርጅ ንዓና ዓቢ ትምህርቲ፣ ናይ ጆርጅ ፍሎይድ። ጆርጅ ፍሎይድ ቀቲሎሞ። ንሓደ ጸሊም ቀቲሎሞ። ንፉዕ፣ ጽሩይ፣ ጽፉፍ ሰብ። ያን ኣምላኽ ጎስጉስ ዝነበረ። ቀቲሎሞ እንታይ ገይሮም? እቶም ሕጂ ሪኦም ኣለኹ፣ እቲ ህዝቢ ኣሜሪካ ተላዒሎም። ሓዊ ኩሉ ቃጽልዎ ኣለዉ ነቲ ኣሜሪካ፣ ኩሉ በቃ ዋዕዋዕ ብልዎ ኣለዉ ነቲ ሃገር። ንዑ ኢሎም። ኣብ ኤርትራ ሪኦም ክንደይ ምሁራት ንፉዓት ሰባት። ጀነራል ቢትወደድ ኣብርሃ፣ ሃይለ ድሩዕ፣ እቶም G15፣ ብዙሓት ቆጺርካ ዘይወድኡ፣ እቶም ናይ መራሕቲ ናይ ሃይማኖት ተኣሲሮም ኣለዉ። መን ተላዒሉ? እዚ ሓደ ኖርማል ሰብ ነይሩ። እዚ ሰብኣይ ጆርጅ ፍሎይድ ሓደ መራሒ ናይ ሃይማኖት ኣይነበረን፣ ጀነራል ኣይነበረን፣ ፖለቲካን ኣይነበረን፣ ሚኒስተር ኣይነበረን። ውላንቲ ሓደ ኖርማል ሰብ ነይሩ፣ ጉስጉስ ነይሩ ንኣምላኽ፣ ንጽቡቕ ነገራት። ቀቲሎሞ፣ ኩሉ ህዝቢ ተላዒሉ፣ ሙሉእ ኣሜሪካ ተላዒሉ ነዚ ሰብኣይ። በቃ እስካብ ሞት ከዱ ኣለዉ፣ እቶም መንእሰይ ኣብኡ ኩሉ ሓዊ ቃጽልዎ ኣለዉ። ኣብ ኤርትራ ግን ምሁራት፣ መራሕቲ ናይ ሃይማኖት፣ ጀነራላት፣ ሚኒስትር እናተኣሰሩ፣ እቲ ህዝቢ ወላ ሓንቲ ክገብር የለን። ከመይ እዚ ኩነታት? እዚ ንዓይ ርዳእኒ ዘየሎን። ንሕም ክርዳእኩም፣ ኣነ ኣብ ስደት ተወሊደ ዓብየ፣ ኤርትራ በጺሐ ይፈልጥን እየ። ግን ኣነ ብጣዕሚ ይግረም። ተወዳዲረ ምስቲ ካልእ ሃገራት ኣብ ዓለም ተርእየ እቲ ኩነታት ናይ ኤርትራን ምስቲ ሕጂ ናይ ኣሜሪካ ኩነታት ግረም ኣነ። ስንታይ ናትና ሽግር ነዊሕ እዩ፣ ነዊሕ ግዜ ይከይድ ዘሎ። ነዊሕ ግዜ ንሕና ጸገም ኣለና ምስዚ መንግስቲ፣ ኩሉ ይፈሊጥዎ ዘሎ። እቲ ኣብ ውሽጢ ሃገር ዘሎ ናቱ ቤተሰብ ጠፊእዎ። ሕጂ ስምታይ እቲ ውሽጢ ዘሎ ሰብ ለዓል የለን፣ ንዓይ ርዳእኒ የለን። ከመይ ገይርዎ ኢሳያስ ነዚ ፈጺምዎ? ስለዚ ንሕዋተይ ተደሊኹም እሱም ክዛረብ ክብልኩም ኣነ መጽእ ዛሪበኩም ብዛዕባ እዚ ጸሊም። ያ፣ እዚ ኣይ ኮምፔር ገይረልኩም ንዕኹም እዚ ጸሊም ቀቲሎሞ እንታይ ይገብሩ ኣለዉ እቶም ኣሜሪካዊ? ሪኦሞ ለዓል ኣለዉ፣ ንዑ ኢሎም ጽዕር ቃለስ ኣለዉ። በቃ ንዑ ሞቱ ኣለዉ፣ ኩሉ ሓዊ ቃጽልዎ ኣለዉ ነቲ ሃገር። ንዑ ኢሎም። ስምታይ ሚእቲ እቲ ሰብ ቀቲለ ክእሰር ኣለዎ ኢሎም። በቃ ክእሰር ኣለዎ፣ እዚ ሰብኣይ ተተኣሲሩ ሱቅ ክብልና፣ ኣይእሰር እንተኮይኑ ክቅጽሎ ኢና። ያ፣ ከምኡ ሃብ ኤርትራ ሪኦ የለናን። እዚ እቲ ቀንዲ መልኣኽቲ ስምታይ ኢና ሪኦ ዘየለና ኣነ ክፈልጦ ይክእልን፣ እሱም ክሕግዙኒ ኣለኩም። ሕጂ እሱ እቲ ቀንዲ መደብ ናይ ሎማዓንቲ። እዚኣ ተመእተዊት ነይራ። ያ፣ እዚ ኮምፓሬሽን ናይ ጆርጅ ፍሎይድ ምስቲ ሲትዌሽን ኣብ ኤርትራ። ሲትዌሽን ኣብ ኤርትራ ዓበይቲ ሰባት፣ መራሕቲ ናይ ሃይማኖት፣ ጀነራላት፣ ከም በዓል ቢትወደድ፣ ሚኒስተራት ተኣሲሮም ኣለዉ። እቲ ህዝቢ ሱቅ ኢሉ። ኣብ ኣሜሪካ ሓደ ጸሊም ኖርማል ሰራሕተኛ ጉስጉስ ንኣምላኽ ክገብር ዝነበረ፣ ንኣምላኽ ጎስጋስ ክገብር ዝነበረ፣ ጽቡቕ ዛረብ ዝነበረ፣ ግን ኖርማል ሰራሕተኛ ተቀቲሉ ኩላ ኣሜሪካ ተላዒላ፣ ኩላ ኣሜሪካ ሓዊ ተቃጺላ። እዚ ከመይ እዩ እዚ ኩነታት ንዓይ ክርዳእኒ የለን ክቡራት ኣሕዋተይ። ስለዚ ኣነ መፅእ ንዕኹም ዛረበኩም ኣለኹ። ስምታይ ንሕና ጸለማት ስለ ዝኾንና ብናተይ ርእይቶ ኣነ ጸሊም እየ፣ ኣነ ኣፍሪቃዊ እየ። እንድዒ ምናልባት ኣለዉ ኤርትራውያን ሓስቡ ስም ዓረብ እዮም ወይ ጥልያን እዮም ወይ ካብ ገለ ዝመፁ ባዕዳውያን ደም ኣለዎም ኣይፈልጥን እየ። ኣነ ጸሊም እየ፣ ኣፍሪቃዊ፣ ሙሉእ ኣፍሪቃዊ እየ። ኣነ ጸልማት እየ፣ ከም ኣፍሪቃ ጸሊም እየ። በቃ ኦሪጂናል ኣፍሪቃዊ እየ። ኣነ ሓን ኣፍሪቃ ፈትዋ እየ። ኣፍሪቃ ዓደ ናይ ሙሉእ ህዝቢ ኣብዚ ዓለም ዘሎ እያ። ስለዚ ኣፍሪቃዊ ተሞይቱ፣ ጸሊም ተሞይቱ ንዓይ ይስምዓኒ እዩ። ኣነ ኸዓ ብጣዕሚ እየ ሽዑ ብጣዕሚ ንዓይ ይስክፈኒ፣ ኣነ ብጣዕሚ እየ ሓርቕ። ግን ኣብቲ ኩነታት ናይ ኣሜሪካ ኣነ ሕጉስ እየ፣ ፕራውድ እየ። እዞም ጸለማት ኣብኡ ዘለዉ ተባዕታይ እዮም፣ ብርቱዓት እዮም። ረእይዎም ባዕልኹም እንታይ ይገብር ኣለዉ። እዞም ንባዕሎም ነቲ ናቶም ህይወቶም ሃማን ነዚ ሰብኣይ ከጥፍኡሉ ድልየት ኣለዎም። በቃ ነቲ ናቶም ክብሪ ኢሎም። ተረዲኩም? ኣሜሪካ ሓደ ሞደርን ሃገር እዩ። ብርቱዕ ወተሃደር ኣለዎ። ከም ናይ ኤርትራ ሆነን ካብ ናይ ኣሜሪካ ወተሃደር ብርትዕ ካብቲ ናይ ኤርትራ። ድላይኩም ከብሉኒ ክእልዎም፣ ግን ናይ ኣሜሪካ እዩ ብርትዕ። ግን ኣብኡ እቲ ሰብ ሪስክ ኣትሎ፣ በቃ ነዚ ሰብኣይ ኢሉ ቃለስ ኣሎ፣ ፕሮቴስት ገብር ኣለዉ። ሰምታይና ንሕና ከምኡ ክእል ዘየለና እሱ እዩ ሎማዓንቲ ትሕቶ። ሕጂ ኣነ መን ድውል ደሊ ምሳይ ክዛረብ ደሊ ክዛረብ ክእል እዩ፣ ጸገም የለን። ግን ከምዚ